ሰላም ክቡራት ተኸታተልቲ፣ ከመይ ቀኒኹም? እምበኣርከስ ሎሚ ከዓ ከም ኩሉ ግዜ ሓንቲ ሓጋዚት ዝበልክዋ ቪድዮ ሒዘ እየ መፂአ ዘለኹ። መበገሲ ናይዛ ቪድዮ ካብ ተኸታተልቲ ብተደጋጋሚ ኣብ ኮመንት ስለ ዝተሓተትክዋ እየ። ንሳ ከዓ እንታይ እያ? እቲ ናትና ጂሜይል ኣካውንት ተኸፊቱ ከሎ ኣብ ሞባይልና ማለት እዩ ንጥቀመሉ ከለናስ፣ ግን እቲ ፓስወርድ እንተ ደኣ ረሲዕናዮ ወይ እቲ ኮድ እንተ ደኣ ረሲዕናዮስ ከመይ ጌርና ሓድሽ ኮድ ንሰርሓሉ እያ ትብል። ኣብዛ ሕፅር ዝበለት ቪድዮ ብቕልጡፍ ኣብ ውሱን ግዜ ክንሪኣ ክንፍትን ኢና። መጀመርያ እንታይ ኢና ክንገብር? ናብ ናትና ጂሜይል ኣፕሊኬሽን ኢሜይል ንሪኤሉ ማለት እዩ። ንዓ ክንከፍታ ኢና። ብድሕሪኡ እቲ ናትና ጂሜይል ምስ ተኸፍተ ኣብ የማናይ ሸነኽ ኣብቲ ላዕሊ እታ ናይ ሽምና ምልክት ዘላታ ከምዚ ንሪኣ ዘለና ኣብዛ ቪድዮ ኣብኣ ንጥውቕ። ብድሕሪኡ እቲ ናትና ከምዚ ኢሉ ክመፀና እዩ። ኣብዛ ማኔጅ ዩር ጉግል ኣካውንት ትብል ዘላ ኣብዚኣ ክንጥውቕ ኢና ማለት እዩ። ብድሕሪ እዚ ከምዚ ኢሉ ክመፀና እዩ። ናብዚ ንፀጋም ሸረር እንዳበልና እንዳሓለፍና ማለት እዩ። ሴኩሪቲ ትብል ታብ ክንደሊ ኢና ማለት እዩ። እዛ ሴኩሪቲ ንሪኣ ዘለና ኣብኣ ንጥውቕ። ብድሕሪኡ ንታሕቲ ስክሮል ጌርና ወሪድና፣ ብድሕሪኡ ኣብዚኣ ፓስወርድ ትብል ኣብኣ ንጥውቕ ማለት እዩ። ብድሕሪኡ ከምዚ ኢሉ ክመፀና እዩ። እቲ ናትና ፓስወርድ ንሕና ምዃንና መረጋገፂ እቲ ኮድ ምልእዎ ይብለና ኣሎ፣ ግን እቲ ናትና ኮድ ረሲዕና ኢና ንብል ዘለና። ስለዚ ኣብዚኣ ፎርጎት ፓስወርድ ትብል ዘላ ከም ዝረሳዕናዮ ማለት እዩ፣ ኣብኣ ክንጥውቕ ኢና። ድሕሪ እንታይ ዝገብር? እቲ ኣካውንት ሪካቨሪ ንሕና ምዃንና ኣብኡ ከሎ እቲ ጉግል ኣረጋጊፁ ኣሎ ማለት እዩ። እምበርከስ እቲ ጉግል፣ እቲ ጂሜይል ኣብታ ሞባይልና ተኸፊቱ ስለ ዘሎ ኦረዲ ኣብኡ ከሎ ንሕና ምዃንና ኣረጋጊፁ ኣሎ ማለት እዩ። እዚኣ እንድሕር ኣጋጣሚ ኮይኑ ከምዚ ተዘይመፂኩም፣ ዳይሬክት ኣብኡ ከሎ ከሕልፈኩም ተዘይክኢሉ፣ ቁፅሪ ቴሌፎንኩም ወይ ድማ ካልእ ጂሜይል ሂብኩሞ ተነይርኩም፣ ብዝኾነ ብኤስኤምኤስ ገይሩ ድዩ ዋላ ካልእ ነገር ኮድ ናብኡ ክሰደልኩም እዩ። ብከምኡ ጌርኩም ክትገብርዋ ትኽእሉ ኢኹም። መብዛሕትኡ ግዜ ግን ከምዚ ገይሩ ይሕልፈካ እዩ ማለት እዩ። ድሓር ኮንቲኒው ምስ በልናዮ እቲ ናትና ሓድሽ ኮድ ንክንቦ ከምዚ ገይራ ዕድል ክትበና እያ ማለት እዩ። ስለዚ ኣብዛ ቀዳመይትን ኣብዛ ካልኣይትን ዘላ እተን ናትና ሓዳሽ ኮድ ዝደለናዮ ፓስወርድ ናይ ጂሜይልና ማለት እዩ፣ ናይ ጉግል ኣካውንትና ኣብዚ ክንመልኦ ንኽእል ኢና ማለት እዩ። እታ ቀዳመይትን ኣብታ ካልኣይትን ደጊምና ንመልኣ ማለት እዩ። ኣብታ ቀዳመይቲ ዝመላእናያ ኮድ ኣብታ ካልኣይቲ ድማ ንደግማ ማለት እዩ። ልክዕ ንሳ ኢና ንደግማ፣ ሓደ ዓይነት ክመፅእ ኣለወን። ብድሕሪኡ ኣብዚአን ቼንጅ ፓስወርድ ንብላ ማለት እዩ። ድሕሪኡ ከም ንሪኦ ዘለና ወዲእና ኣለና ማለት እዩ። እቲ ኮድ ናትና ቀይርናዮ ኣለና። ከምዚ ጌርና ናትና ፓስወርድ ረሲዕናዮ ዝነበርና ሓድሽ ኮድ ክንሰርሓሉ ንኽእል ናትና ኣካውንት ማለት እዩ። እምበኣርከስ ናይ ሎም ቪድዮ እዚኣ እያ ነይራ። ሓጋዚት ኮይና ክትረኽብዋ ተስፋ ይገብር። ተፈቲኹማ ሼር፣ ላይክ ግበርዋ ኢኹም። እቲኦም ሳብስክራይብ ዘይገበርኩም ከዓኒ ኣብ ቀፃሊ ከምዚ ዓይነት ሓገዝቲ ቪድዮታት ንምክትታል ሳብስክራይብ ክትገብሩ ብትሕትና ይሓትት። ኣብ ቀፃሊ ብከምዚ ቪድዮ ክሳብ ንራኸብ፣ ቻው።